ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ንሸሞንተ ኣዋርሕ ኣብ ትሕቲ ሓይልታት ወረርቲ ዘስካሕክሕ ህይወት ክሕልፍ ዝጸንሐ መብዛሕትኡ ህዝብና ሳላ ጀጋኑ ተጋደልቲ ደቁ ናጽነት ምስትምቓር ካብ ዝጅምር ሰሙናት ተቖጺሮም ኣለዉ። ነበርቲ ርእሰ ከተማ ትግራይና መቐለ እውን ካብ ግፍዕታት እቶም ጨካናት ወተሃደራት ፋሽስቲ ኣብይ ኣሕመድ ሓራ ካብ ዝወፁ ድሮ ሓደ ወርሒ ኮይንዎም ኣሎ። ንምዃኑ ኣብቲ ዝሓለፈ ሓደ ወርሒ ኣብ ትግራይ ዝተፈጸሙ ዓበይቲ ጉዳያት እንታይ እዮም? ብዛዕባ እዝን ጅግና ሰራዊት ትግራይ ዝጭብጦም ዘሎ ዓበይቲ ዓወታትን ዝጥምት ጸብጻብ ከም ዝስዕብ ኣዋዲድናዮ ኣለና። ርእሰ ከተማ ትግራይና ሰሜናዊት ኮኾብ መቐለ። ብታሪኽ ንድሕሪት ምልስ ተደኣ ኢልና፣ ኣብ እዋን ንግስና ሃፀይ ዮሃንስ ራብዓይ መቐመጢት ሃገረ መንግስቲ ኢትዮጵያ፣ ናብዚ ሕዚ ዘለናዮ መዋእል እንተመጺና ድማ ዋና መቐመጢት ምሕደራ መንግስቲ ትግራይ። ካብን ናብን ስርዓት፣ ሕጊ፣ ስነ ምግባር ተፈልይዋ ዘይፈልጥ ሰብ ንዝተባሃለ ፍጡር ኩሉ፣ ካበየናይ ዓሌት፣ ካበየናይ ሃይማኖት ብዘየገድስ፣ ካብ ዝድላዮ ዓይነት ብርኪ መነባብሮ ይምጻእ፣ ብማዕረ ተኣናጊዳ ተንብር ዓዲ ስርዓት፣ ዓዲ ሕጊ፣ ፍቕሪ ዝመለለይኣ ከተማ እያ መቐለ። ወረርቲ ሓይልታት ዘርኢ ትግራይ ንምጽናት ዘሎን ዘየሎን ሽሾ ሰራዊቶም ኣሰሊፎም ናብ ትግራይ እንትኣትዉ፣ እቲ ናይ መወዳእታ ሸቶኦም ዝነበረ፣ ነታ ማእኸል ስሕበት ፖለቲካ፣ ማእኸል ምርምርን ፍልጠትን፣ ማእኸል ባህልን ቱሪዝምን ዝኾነት ከተማ መቐለ ኣብ ትሕቲ ቁጽጽሮም ምግባር፣ ድሓር ድማ ንመላእ ትግራይ ከም ድላይካ ምሽንሻን ዝብል ዘይቕኒ ሕልሚ ነይርዎም። ኣብ መፈለምታ ምዕራፍ ናይቲ ኲናት ብዝነበረ ሓይሊ ናይ ዘይምምጣንን ንጸላእቲ ምኽንያት ንዘይምዃንን ተባሂሉ ብዝተወሰነ ውሳነ፣ መንግስቲ ትግራይ ንከተማ መቐለ ለቒቑ እንትትወጽእ ንኣስታት ሸሞንተ ኣዋርሕ መቐለ መዐንደሪት ጸላእቲ ኮይና፣ መናእሰያታ ብጸሓይ ቀትሪ ዝርሸንሉ፣ ዝጋፍዕሉ፣ ጋዜጠኛታታ ኣብ ማእኸል መገዲ ዝቕንጸልሉ፣ ማእኸላት ቅርስን ታሪኽን እታ ከተማ በቶም ታሪኽ ዘይብሎም ወረርቲ ዝራኸስሉ፣ ነበርታ ነታ ወፂኦም ዝኣትውላ ግዘ እውን ብሞቕንን ዝወሃበሉ፣ ሰዓት እተእቶ ተኣዊጅላስ ህልም ዝበለ ናይ ጸላም ሸሞንተ ኣዋርሕ ኣሕሊፋ። ይኹን እምበር፣ ፈዳይ ሕነ ሰራዊት ትግራይ ኣብ ኣኽራናት ትግራይ ዓሪዱ ንዓርሱ እናደራጀወ ጸኒሑ፣ ኣብ መላእ ትግራይ ንዝተዘርግሐ ሽሾ ሰራዊት ጸላኢ ብዘገርም ቅልጣፈን ጅግንነትን እናደዓኸም ካብ ጥቕሚ ወጻኢ ብምግባር፣ ብወፍሪ ኣሉላ ኣባ ነጋ ንኹሎም ከከም ኣመጻጽኦም ጸሪጉ፣ ካልኦት ከተማታት ትግራይ ሓራ እናውፀአ መጺኡ፣ ንከተማ መቐለ ሓራ ብምውጻእ፣ ህዝባ ካብ ጸላም ናብ ብርሃን ካብ ዝሰጋገር እኒሄም ሓደ ወርሒ መሊእዎ። ከተማ መቐለ ሓራ ካብ እትወፅእ ነዘም ኣብ ዘሎ ሓደ ወርሒ ብዙሓት ገዘፍቲ ፍጻመታት ተፈጺሞም እዮም። እቲ ቀንድን ኩሉ ትግራዋይ ኣብ ወጻኢ ይሃሉ ኣብ ውሽጢ ዓዲ ብሓደ ቃል ወግሐ ጸብሐ ዝሓቶ ዝነበረ ሕቶም ዝመረጽናዮ መንግስቲ ናብ ዝነበሮ ይመለስ ዝብል እዩ። እዚ ድማ ብሻላ ቅልጽም ሰራዊት ትግራይን ህዝቢ ትግራይን ህዝቢ ዝመረጾ መንግስቲ ናብ ቦትኡ ተመሊሱስ ድሮ እኳ ሻድሻይ ዘበን ቀዳማይ ህጹጽ ጉባኤኡ ኣሳሊጡ ኣሎ። እዞም ጸላእቲ እንተዘይተጸራሪጎም ድቃስ ክህልወና ኣይኽእልን። ስለ ዝኾነ፣ ኣብ ዝሓለፈ እዋናት ዝመዝገብናዮም ዓወታትን ዘዋህለልናዮም ዓቕምታትን ዓቂብና፣ ቀንዲ ተዋሳኣይ ህዝባዊ ኲናት ዝኾነ ህዝቢ ትግራይ ሒዝና፣ ጸላእትና ክንድምስስ ተወሳኺ ምድላዋት ብምክያድ፣ ብናህሪ እናሰጎምና ቀትርን ለይትን ክንሰርሕ ይግባእ። ናብ ሰራዊት ውሒዙ ዘሎ ሓድሽ ወለዶ ጥራሕ እንተይኮነ፣ ኩሉ ህዝቢ ህልውናን ቀጻልነትን ህዝቢ ትግራይን ብዘተኣምን ንምርግጋጽ ቃልስና ንሕይል። ኣብዚ ክፍለጥ ዘሎ፣ ህዝቢ ትግራይ ይኹን ኣመራርሕኡ ምስ ህዝቢ ኣምሓራ፣ ዓፋር፣ ኤርትራ ይኹን ምስ ካሊእ ህዝቢ ብጸላእነት ክረአስ ይትረፍ ባእሲ እውን የብሉን። ብወገን ህዝቢ፣ መንግስትን ሰራዊትን ትግራይ ኣብ ልዕሊ ህዝቢ ዝበጽሕ በደል፣ ምብስባስ፣ ጥቕዓት ክሕሰብ ዝኽእል ኣይኮነን። ጸላእትና ህዝቢ ንህዝቢ ክዋግኡ ዝገብርዎ ምልዕዓላት ኩልና ክነፍሽሎ ኣለና። ይኹን እምበር፣ ብሽም ኣምሓራ፣ ኤርትራን ካልኦትን ዝወረሩና ገበናት ኣብ ልዕሊ ህዝቢ ትግራይ ዝፈጸሙ ግን ፍርዶም ክረኽቡ ኣለዎም። ዝተወረረ ንብረት መንግስቲ፣ ህዝቢ፣ ሰብ ሃፍትን ትግራይ ክምለስ ኣለዎ። ናይ ዝበጽሐና ጉድኣት ካሕሳ እውን ግድን ክንረክብ ኣለና። ስለ ዝኾነ እውን ህልውና፣ ድሕነትን ሰላሙን ህዝቢ ትግራይ ውሑስ ክሳብ ዝኸውን ብሓደ ገፅ ዓወታትና ንምስፋሕ፣ ንምዕቋቕን ንምድልዳልን፣ ብኻሊእ ገፅ ድማ ደመኛታትና መሊእና ንምቕባር ብፅንዓት ክንጋደል ኣለና። ብሓፂሩ ጉዳይ ትግራይን ህዝቢ ትግራይን ፖለቲካዊ፣ ሕጋውን ዓለም ለኻውን መዕለቢ ክሳብ ዘይረኸበ ክውልና ድቃስ ክህልወና ኣይኽእልን። ህዝብን መንግስትን ትግራይ ዋጋ ሰላም ልዕሊ ማንም ኣንዳዕዲዖም ይፈልጡ። ብምዃኑ እውን ዋላ እውን እዚ ኩሉ ግፍዕን መከራን ናብ ልዕሊ ህዝብና ወሪዱ ንሰላም ቅሩባት ብምዃን እዚ ኲናት ብሰላም መዕለቢ ንኽረክብ ብመንግስቲ ትግራይ ዝወፀ እማመ ሰላም እቲ ካልእ ዓብዪ ፍጻመ እዩ። መንግስቲ ትግራይ ምስ ህዝቢ ዝገበሮ ሰፋሕቲ ምይይጣት እውን እቲ ካልእ እዩ። ንከተማ መቐለ ሓራ ንዘውፀአ ወፍሪ ኣሉላ ኣባነጋ ስዒቡ ዝተኻየደ ብሽም ኣዴታት ትግራይ ዝተሰየመ ወፍሪ ድማ ንመላእ ደቡብ ትግራይ ሓራ ኣውፂኡስ ናብ ቅድሚት እውን እናመረሸ ይርከብ። ኣብዚ ሓደ ወርሒ ኣብ ማሕበራዊ ግልጋሎታት እውን ጸላእቲ ንትግራይ ብኹሉ ሸነኽ ዓጻጽዮም ንምንብርካኽ ሸናኺሮምዎ ዝኸዱ ከም መብራህቲ፣ ስልኪ፣ ባንክን ካልኦት ግልጋሎታትን ናብ ንቡር ንምምላስ ዘይተሓለለ ጻዕሪ እናተገበረ ይርከብ። በዘይካዚ እቲ ካልእ ዓብዪ ፍጻመ ከተማ መቐለ ትማሊ ኣብ ኢድ ወረርቲ ኮይና መሬት ጸቢባቶም ዝነበረት ግፍዐኛ ወተሃደራት ሎሚ ብጅግና ሰራዊት ትግራይ ምሩኻት ኮይኖምስ ሸኽሚ ከተማ መቐለ ኮይኖም ይርከቡ። ህዝብን መንግስትን ትግራይ ንሰላም ዘለዎም ቅሩብነት ንምርግጋጽ ድማ ካብቶም ኣብ ኢድ ሰራዊት ትግራይ ዝኣተዉ ምሩኻት 1000 ዝኣኽሉ ብሰላም ናብ ዓዶም ምፍናዎም እውን እቲ ካልእ ኣብዚ ወርሒ እዚ ዝተፈጸመ ዓብዪ ፍጻመ እዩ። ወደ ውትድርና የሚባል ስለ እንደማልገባ ወደ አገር ቤት ተመልሼ ስራዬን እንደምሰራ ከቤተሰቦቼ ጋር ሆኜ ነው የምገልጸው። መከራ እንደደረሰብኝ፣ ምን አይነት ችግር እንደደረሰብኝ ውትድርና ውስጥ ገብቶ እኛ ስለምናውቅ በእኔ ይብቃ ነው የምለው። ሌሎችንም አስተምራለሁ ማለት ነው። ኣብ ዝሓለፈ ሓደ ወርሒ ንከተማ መቐለ ሓዊሱ ዳርጋ መብዛሕትኡ ክፋል ትግራይና ሓራ ወፂኡ ይርከብ። ይኹን እምበር ገለ ከባቢታት ምዕራብ ትግራይን ካልኦት ከባቢታትን ግን ሕዚ እውን ኣብ ትሕቲ ግፍዐኛ ወረርቲ ብምህላዎም እዞም ግፍዐኛ ወረርቲ ህዝብና እናበሳበሱ ይርከቡ። ነዚኦም ጸራሪግኻ መላእ ትግራይ ሓራ ንምውፃእን ወረርቲ ዘዕነውዋ ትግራይና ዳግም ንምህናጽን ሕዚ እውን ከም ትማሊ ኣብ ዓድና ሃሉ ኣብ ደገ ሓድነትና ኣስጢምና ቃልስና ክነሐይል ይግባእ መልእኽትና እዩ። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። ሰብኣዊ ሓገዝ ዝፀዓና ቃፍላይ ካብ ክልል ዓፋር ናብ ትግራይ ከም ዝተበገሳ ተፈሊጡ። ውድብ ሕቡራት ሃገራት ትማሊ ዕላዊ ከም ዝገበሮም ሰብኣዊ ሓገዝ ዝፀዓና 44 መካይን ትማሊ ካብ ከተማ ሰመራ ናብ ትግራይ ተበጊሰን ኣለዋ። ካልኦት 150 መካይን ድማ ናብ ትግራይ ንምንቅስቓስ ኣብ ከተማ ሰመራ እናተጸበያ ከም ዝርከባ ውድብ ሕቡራት ሃገራት ኣፍሊጡ ኣሎ። ፋሽስቲ ኣብይ ኣሕመድ ምስ መላፍንቱ ሓይልታት ብምውዳድ ኣብ ትግራይ ብሰንኪ ዝፈጸሞ ወራር ዝተኸሰተ ሓደጋ ጥሜት ብኣማኢት ኣሽሓት ዝቑጸሩ ወገናትና እናተሰቓዩ ከም ዝርከቡን እቲ ተኸሲቱ ዘሎ ጥሜት ዘስዕቦ ሓደጋ ንምውጋድ ይካየድ ዘሎ ስራሕቲ ሰብኣዊ ሓገዝ ድማ ሰኣን ቀረብ ነዳዲ፣ መራኸቢ ሜላታትን ቀረብን ዕንቅፋት ከም ዘጋጠሞ ቢሮ ምትሕብባር ሰብኣዊ ሓገዝ ውድብ ሕቡራት ሃገራት ኦቻ ኣመልኪቱ ኣሎ። ኣብ ዝባንና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ቀጻሎም ክስዕሮም ኢና። ኩል ግዜ ከዓ ትግራዋይነት እናተኹልዕ እዩ ክነብር። ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ ሰራዊት፣ ተዋጊኡ ስዒርዎ፣ ብጅግንነት እውን በሊፅዎ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ህልኹም ኢድ ንምሃብ እውን ኢኹም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርኩም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸኣ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ናብ ካልኦት ዜናታትና ክንሰግር። ፋሽስቲ ኣብይ ኣሕመድ ኣብ ልዕሊ ተጋሩ ይፍጽሞ ዘሎ ኩለ መዳያዊ ግፍዕታት ቀጺሉሉ ኣሎ። ብፍላይ ኣብ ልዕሊ ሰብ ሃፍቲ ተጋሩ ብጽዑቕ የካይዶ ዘሎ ግፍዕታት ብምቕጻል፣ ኣብ ከተማ ኣዲስ ኣበባ ዝርከቡ ዓበይቲ ትካላት ተወለድቲ ትግራይ እናዓጸወ ከም ዝርከብ ጋዜጣ ኣዲስ ፎርቹን ኣፍሊጡ ኣሎ። በዚ መሰረት ሆቴላት ኣክሱም፣ ደብረ ዳሞ፣ ሆሊላንድ፣ ንግስተ ሳባ፣ ዲያመንድን ኣዲሲናን ኣብዚ ቅነ ከም ዝተዓጸዉ እቲ ጋዜጣ ሓቢሩ ኣሎ። ፋሽስቲ ኣብይ ዛጊድ ኣብ ኣዲስ ኣበባን ካልኦት ከተማታት ኢትዮጵያን ብብዙሕ ሽሕ ዝቑጸሩ ትካላት ተጋሩ ከም ዝዓጸወ፣ ብመንነቶም ጥራሕ ብዓሰርተታት ኣሽሓት ዝግመቱ ተወለድቲ ትግራይ ከም ዝኣሰረን ዝተፈላለዩ ዓለም ለኸ ሚድያታትን ትካላት ተሓለቕቲ ሰብኣዊ መሰላትን እናገለጹ እዮም። ክቡር ዝባና ወረቻ ዘይስቀሎ ድሙቕ እዩ ታሪኽና፣ ድሙቕ እዩ ሕብረና ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ፈጸምና ዘይጠወ ዘይጥወ ብሓይሊ መንገዲ እንትዕገት ኣነሰግሮ ብብልሓት ነሰግሮ ብዓቕሊ። ኣብ መወዳእታ፣ ቀንዲ መስመር ጽርግያን መንገዲ ባቡርን ኣዲስ ኣበባ ጅቡቲ ከም ዝተዓጸወ ተሓቢሩ። ኣብ መንጎ ክልላት ዓፋርን ሶማልን ብዝተወልዐ ደማዊ ግርጭት ብኣማኢት ዝቑጸሩ ሰባት ከም ዝሞቱን፣ ነዚ ስዒቡ ድማ 95 ሚእታዊ ንግዳዊ ሸቐጣት፣ ንብረታትን ሸቐጣ ሸቐጣትን ካብን ናብን ኢትዮጵያ ዝመላለሰሉ ቀንዲ መተሓላለፊ መስመር ጽርግያ መኻይንን መንገዲ ባቡርን ኣዲስ ኣበባ ጅቡቲ ከም ዝተዓጸወን ዩኤስ ኒውስ ሓቢሩ ኣሎ። ቢቢሲ ብወገኑ፣ ዕጡቓት ዓፋር ኣብ ክልል ሶማሌ ልዕሊ 300 ሰላማውያን ሰባት ብምቕታሎም ዝተቖጥዑ መናእሰይ ክልል ሶማሌ ነቲ መስመር ጽርግያ መካይንን መንገዲ ባቡርን ከም ዝዓጸዉ ጸብጺቡ ኣሎ። ፋሽስቲ ኣብይ ኣሕመድ ብዛዕባ እቲ ግርጭት ኾነ ምዕጻው ቀንዲ መስመር ኣዲስ ኣበባ ጅቡቲ ዛጊድ ዝበሎ ነገር የለን። እምበኣርከስ ዝኸበርኩም ተመልከትና፣ ንሎሚ ዘዳለናልኩም ዜናታት ነዚኦም ይመስሉ ነይሮም። ኣብ ካልኦት ተመሳሰልቲ ዛዕባታት መሊስና ክንጋነ ኢና። ክሳብ ሽዑ ሰላም። ሃለዋትና ንድሕንነትና ንብቕልጽምና። ትግራይ ትስዕር።